ሽንግርዋ ኣካዳሚ። ሓምሻይ ዙርያ ውድድር ሽንግርዋ ኣካዳሚ 2019 ክጅምር እዩ። ወሪድ በንበርና። ውድድር ሽንግርዋ ኣካዳሚ ኣብዚ ዙርያ እዚ ብኣርባዕተ ዓውድታት ማለት ብደርፊ፣ ትልሂት፣ ያታዊ መሳርሒ ሙዚቃን ግጥምን ክካየድ እዩ። ኣብዚ ውድድር ዕቑር ስነ ጥበባዊ ተውህቦ ዘለኩም ኩልኹም በብሞያኹም ክትወዳደሩ ሽንግርዋ ኣካዳሚ ትዕድም። ሽንግርዋ ኣካዳሚ ኣብ ርሑቕ ከባቢታትን ሰራዊትን ዘለኹም ክትወዳደሩ እትደልዩ ባይታ ንምጥጣሕ ኣብ ሽዱሽተ ዞባታትን ንኡሳን ዞባታትን ኣብ ኣብያተ ጽሕፈት ሃማመተአ፣ ኣብ ሰራዊት ዘለኹም ድማ ኣብ መኮነን ጎስጓስን ሓበሬታን እዝታት፣ ኣብ ኣስመራ ኣብ ቤት ጽሕፈት ሽንግርዋ ኣካዳሚ ሲነማ ኣስመራ መመዝገቢ ቦታ ተዋዲዱልኩም ኣሎ። ሆየ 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 ዘይበለ ካባና ይበለ፣ ሆየ ዝበለ ሰረርና ሓልአ፣ ሰላም ዓድና። ኣብ ወጻኢ ሃገራት እትርከቡ ዜጋታትና ኣብ ሓምሻይ ዙርያ ውድድር ሽንግርዋ ኣካዳሚ ኣብ ናይ ደርፊ ውድድር ንክትሳተፉ እቲ ዕድል ተኸፊትልኩም ኣሎ። እዚ ውድድር ብምትሕብባርን ኣለይነትን ሚኒስትሪ ወጻኢ ጉዳያት ዝካየድ ኮይኑ፣ ንትግባረ ዝምልከት ዝርዝራዊ መምርሒታት ብደረጃ ክፍለ ዓለማት ናብ ዝተመዘዙ ሓለፍቲ ተላኢኹ ኣሎ። ሸጎዳ ሸጎዳ ላሎይ፣ ሸጎዳ ሸጎዳ ላሎይ። ውድድር ግጥሚ ኣብዚ ዓመት እዚ ብቋንቋታት ትግረን ትግርኛን ጥራይ ክሕጸር እዩ። ዝተረፉ ካልኦት ሃገራዊ ቋንቋታት በብእብረ ኣብ ዝመጽእ ዓመታት ክኣትዉ እዮም። ኤርትራዊ ንዓሆ፣ ኤርትራዊ ኣብነታዊ ታሪኽናወ ንዓሆ። ረለይ ኩካሕኒ ኣሃ ራሞደሌኒ ወዮ ቱሩብዮ ክያ ትንቲ ወዮ ካሉ። ኣጆኺ። ዕቑር ክእለት ንምጉላሕ፣ ውልዶ ስነ ጥበባውያን ንምዕባይ፣ ስነ ጥበባዊ ትምህርቲ ንምቕሳም፣ ሽልማት ንምዕታር፣ ኣብ ሽንግርዋ ኣካዳሚ ተወዳደሩ። ሃየ ተመዝገቡ። ተውህቦኹም ፈትሹ። ሽልማት ሽንግርዋ ኣካዳሚ ሕፈሱ። ውድድር ሽንግርዋ ኣካዳሚ 2017 18 ዓወት ተስፋማርያም። ሽንግርዋ ኣካዳሚ ንኹሎም ግዱሳት ባባሪሓ መርሓባ ትብል ኣላ። ብደሓን ምጹ። ሽንግርዋ ኣካዳሚ።